ምሳይ አንብብ መላመዲ ንባብ ቋንቋ ትግርኛ. Read along with me and improve your Tigrigna reading skills. ሓቂ ዘረባ ሓደ እዋን ሓደ ሓሳዊ ጓሳ ነበረ. እቲ ጓሳ ነቶም ደቂ ዓዱ ተኹላ መፂኡና እናበለ ለይቲ መፀ. በኣውያት የጨንቆም እሞ ክረድዎ ኢሎም ክመፁ እንከለዉ በሰሓቕ የላገፀሎም ነበረ. ሓደ ለይቲ ወዮ ሓሳዊ ጓሳ ብሓቂ ተኹላ መፀኦ. በዚ ሰንቢዱ ድማ ተኹላ መፂኡና ክብል ኣእወየ. እንተኾነ ግን እቶም ደቂ ዓዱ ከም ኣመሉ ይሕሱ እዩ ዘሎ ኢሎም ብምሕሳብ ከይመፀእዎ ተረፉ. Culture is cool. Abasa? Lilo helps children learn Tigrigna while they play. Find yours on semikids.com.